سلام زي خبركم تخاتلتي بين تي في هنلو محمود شو مونتميازي زيت تدالو على توزينات تزلكم متلخو كم وترك سافت صامي مدباتنا نختكتاتلنا ندعدمكو بقدام النتارست زينا سراويت ኤርትራህነ ሰራዊት መንግስት ኢትዮጵያ በመድጋፍ አብልዕሊ ኦሮሚያ ከምዝ ተዋፈረ ኦነግ ወቂሱ ፌስቡክ አብ ግብጽ ኮይኖም ንኢትዮጵያ ዝምልከት መልእክቲ ዝጽሕፉ ገጻት አጽዩ ፕሬዝዳንት ግብጽ ጉዳይ ግድብ ህዳሴ ናብ ጎንጺ ከምርሕ ከምዝ ዝኽእል አጠንቂኡ ፕሬዝዳንት ጅቡቲ እስማኤል ዑመር ገለነ ሓሙሻይ እዋን ክዕወተሉ ምዃኑ ዝተገመተ ምርጫም ዓርብ 9 ሚያዝያ ክካየድ እዩ ቤጂን ንኒውዮርክ ብምብላጽ ዝበዝሑ ቢሊዮነራት ዘለዋ ከተማ ከም ዝኾነትን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ሰራዊት ኤርትራህነ ሰራዊት መንግስት ኢትዮጵያ ብምድጋፍ ኣብ ክልል ኦሮሚያ ከም ዝተዋፈረ ኦነግ ወቂሱ ሰራዊት ኤርትራ ሰራዊት መንግስት ኢትዮጵያ በመድጋፍ ኣብ ክልል ኦሮሚያ ተዋፊሩ አሉ ክብል ግንባር ሓርነት ኦሮሞ መግለጽ ውጽዩ እትዕጡቕ ኃይል ብ5 ሚያዝያ ኣብ ዝዘርግሑ መግለጺ ሰራዊት ኤርትራ ኣብ ከባቢታት ቦረና ጉጂ ምዕራብ ወለጋ ምብራቅ ወለጋ ቀለም ወለጋን ሆሮ ጉድሩን ኣብ ዝተባለ ከባቢታት ከም ዝኣተወ አመልኪቱ ካብ 30 መጋቢታት ሒዙ ሰራዊት መንግስታት ኤርትራን ኢትዮጵያን ቀለም ወለጋ ኣብ ዝተባለ ከባቢ መጥቃዕቲ በመካዳ ብልዕሊ ህዝቢ ሞትን ካልእ ጉዳትን ከም ዘብጽሑን ኦነግ ወቂሱ ሰራዊት ኤርትራ ከምቲ ኣብ ትግራይ ዝፈጸሙ ዕንወትን ካልእ ገብናትን ኣብ ክልል ኦሮሞ ደግሞ ኣይነፍቅድን ዝበለ ኦነግ ውሕስነት ህዝቢ እትኽልል ምሕላው ዘድልይ ስጉምታት ክወስድ ምዃኑ አጠንቂቖም አህጉራዊ ማሕበረሰብ ናብቲ ድሮ ተኣፋፍ ኮይኑ ዘሎ ክልል ኦሮሚያ ተዋፊሩ አሉ ንዘበሎ ሰራዊት ኤርትራ አቃልቦ ክገብረሉ ድማ ተላቢዩ ኦነግ ኣብ ሓይሎ ዞባታት ክልል ኦሮሚያ የስፋሕፈ ከም ዘሎ ይዝንገረሉ መንግስት ኢትዮጵያ በወገኑ ናይቲ ኣብቲ ክልል በተደጋጋሚ ዝካየድ ዘሎ ንተወላዱ ኣምሓራም ኢላማ ዝገበረ መጥቃዕታት ተሓታቲ እቲ ብኦነግ ሸነ ዝፍለጥ ኃይሊ ምዃኑ ዝወቅስ ኦነግ ድማ በንጻሩ መንግስት ኢትዮጵያ ኮነ ባዕሉ ዝፍጽሞ ዘሎ ገመናት ምዃኑ ይጠቅስ ፌስቡክ ኣብ ግብጽ ኮይኖም ንኢትዮጵያ ዝምልከት መልእክቲ ዝጽሕፉ ገጻት አጽዩ ማሕበራዊ መራኸቢ ፌስቡክ መሰረቱም ኣብ ግብጽ ብምግባር ንኢትዮጵያ ዝምልከት መልእክታት የመሓላልፉ ነይሮም ዝበሎም አካውንታቶም ከም ዝዓጽዋ አፍሊጡም እቶም አካውንታት ኣብ ጉዳይ ወጻኢ ሃገራት ጣልቃ ዘይምእታው ዝብል መምርሒ እቲ ትካል ብምጥሓስ ከም ዝተዓጽውዩ ፌስቡክ ገሊጹ ዘሎም ፌስቡክ ኣብ ዘውፅኡ ጸብጻብ ኣብ ግብጽ ኮይኖም ንኢትዮጵያ ሱዳንን ቱርክን ዝምልከት ጽሑፍ ዝጽሕፉ 17 ናይ ፌስቡክ አካውንታንት 6 ገጻትን 3 ናይ ኢንስታግራም አካውንታንት አጽና ኢሉ እቲ ትካል ኣብ ወርሒ መጋቢት ባህርያት ዝተዋደደሱን ሓበሬታ ብዝብል ኣብ ዘውፅኡ ጸብጻብ ነቲ መረዳእታ ሂቡ ዘሎም ፌስቡክ ቶም ዝተዓጽዋ አካውንታንት አመልኪቱ ኣብ ዝሃቡ ሓበሬታም ካብቶም ኣብ ግብጽ ኮይኖም በዛዕባ ኢትዮጵያ ሓበሬታ እንሃቡ ዝነብሩ ገጻት እቲ ሓደ ንግድብ ህዳሴ ዝነቅፍ ጽሑፋት ዘቅርብ ከም ዝነበር አመልኪቱ እቶም አካውንታት ገጻት ፌስቡክ ንምልላይ $525,000 ወይ ከም 21 ሚሊዮን ናይ ኢትዮጵያ ብር ከም ዝኸፈሉ እቲ ትካል ገሊጹ መስካላይ ዙርያ ምምላእ ማይ ገድብ ህዳሴ ተታሒዙ ኣብ መስሓብ ዝርከባ ሃገራት ኢትዮጵያ ግብጽ ሱዳንን ኣብ ቀረባ ኣብ ኮንጎ ኪንሻሳ ዘካየዶ ዘተ በዘይፍረ ከም ዝተበተነ ዝዝከር እዩ ቱርኪ በወገና ምስቲ ንግብጽ ዘመሓደር ዘሎ መንግስቲ ዘሎ ርክብ ጽቡቕ ዝበሃል ኣይኮነን ነቲ ፌስቡክ ዘውፅኡ ጸብጻብ ዝምልከት ካብ መንግስታት ኢትዮጵያን ግብጽን ዝተባሃለ ነገር የልቦን ፕሬዝዳንት ግብጽ ጉዳይ ግድብ ህዳሴ ናብ ጎንጺ ከምርሕ ከም ዝኽእል አጠንቂቑ ድሕረቲ ኣብ መንጎ ግብጽ ኢትዮጵያን ሱዳንን በመንገጅነት ሕብረት አፍሪካ ኣብ ከተማ ኪንሻሳ ዝተኻየደ ዘተ በዘይፍረ ምብታኑ ነቲ መግለጺ ከም ዝሃበ ሮይተርስ ጸብጺቡ ኢትዮጵያ ሱዳንን ግብጽን ኣብ ጉዳይ ኣብ ግድብ ህዳሴ በመንገጅነት ሕብረት አፍሪካ ንዝሓለፈ 3 መዓልታት ኣብ ኪንሻሳ ስሉሳዊ ዘተ ኣካይደን መንባረን ይፍለጥ ፕሬዝዳንት አልሲሲ ሱዳንን ግብጽን ኣብቲ ጉዳይ ተዋሃሂደን ይሰርሓ ከም ዘለዋ ድሕሪ ምግላጽ ምትሕባርን ስምዕን ካብ ካልእ ንላዕሊ ኣገዳሲ
ምዃኑን ተዛሪቦም ኣብ ኢትዮጵያ ዘሎ ኣህዋትና ኸነግሮም ዝደሊ ነጣማይ ናይ ግብፂ ዝትንከፈሉ ደረጃ ኣይንብጻሕ ምኽንያቱ ኩሉ ኣማራጭታት ክፉታት እዮም ዘለዉ ክብል ተዛሪቡ ሚኒስተር መስኖ ሱዳን ያሲን ዓባሱን ብወገኑ ሃገሩን መሰላህ ንምክልኻል ኩሉ ኣማራጭታት ኣብ ጣውላ ከም ዘሎ ንመንግስታዊ ማዕከን ዜና ሱና ሓቢሩ ሚኒስተር ማይ ኢትዮጵያ ስለሺ በቀለ ንጋዜጠኛታት ኣብ ዝሃቦ መግለጺ ድማ ኣብ ኣድላይ ዘይኮነ ኩናት ምእታው ከም ዘየድሊ ሓቢሩ ኩናት በሰንኪ ማይ ክጅመር ኣይከኣልኒሁ ማይ ሎምን ጽባሕን ብቐጻሊ ክውሕዝ ይኽብል ተዛሪቡ ንሱን ሮይተርስ ኣብ ዝሰደዶ መልእኽቲ ኢትዮጵያ ናይ ካልኦት ሃገራት ማይ ትጥቀም ኣላ ንዝብል ክሲ ነጺዎ ንሕና ካብ ግብፅን ሱዳንን ዝመንጨው ማይ ኣይንጥቀምን ዘለና እቲ ንጥቀም ዘለና ማይ ናይ ኢትዮጵያ ኮይና ንጎረባብቲ ሃገራት ከይጎዳእና ንድሌታትና ረብሓን ህዝብና ንጠቅም ኣለና ኢሉ ዝሓለፈ ሰሙን ፕሬዝደንት ግብፂ ብምኽንያት እቲ ኢትዮጵያ እተሃንጹ ዘላ ዓብዪ ግድብ ህዳሰን ሃገሩ እትረኽቦ መጠን ማይ ጽልዋ ዝፈጥር እንተኾይኑ ዝኸፍአ ከባቢያዊ ጸገም ክፈጥር እዩ ክብል ኣጠንቂቑ ምንባሩ ይዝከር ፕሬዝደንት ዓብደልፈታህ አልሲሲ ኣብ ዝሃቦ ቃል ዳጊመ ከም ዝገልጾ ማንም ካብ ግብፂ ንጣማይ ክወስድ ኣይክእልን እዚ እንተኾይኑ ድማ ኣብ ዞባ ሓደገኛ ዘይምርጋእ ክፈጥሩ ይኽብል ተዛሪቡ ነይሩ ህንጸት እቲ ግድብ ካብ ዝጅምራት ሒዙ ሃገራት ኢትዮጵያ ግብፅን ሱዳንን ተደጋጋሚ ዘተን ተገብራኳ ኣብ ስምዕ ግን ክበጽሓ ኣይከኣላን ኣብ ዝሓለፈ ክረምቲ ቀዳማይ ደረጃ መምላእ ማይ ከም ዘካየደት ዝሓበረት ኢትዮጵያ ሎብ ዘበኑን ካልኣይ ዙርያ መምላእ ማይ ከም እተካይድ ገሊጻላ ሃገራት ግብፅን ሱዳን ኣብ ስምዕ ከይተበጽሐ ኢትዮጵያ ነቲ ግድብ ማይ ክትመልኦ የብላን ዝብል ቋመን ብተደጋጋሚ ዘስማዓ ኮይነን ኢትዮጵያ ግን እቲ ዘተ እናሳለጠ ማይ ከመልአ ዝብል መርገጽ እዩ ዘለዋ እቲ ኣብ ዝተፈላለዩ እዋን ብተደጋጋሚ ክቋረጽ ዝጸንሐ ዘተን ኣብዚ እዋን ብሕብረት ኣፍሪቃ እዩ ተታሒዙ ዘሎ ፕሬዝደንት ጅቡቲ እስማኤል ዑመር ገለህ ንሓምሻይ እዋኑ ክዕወተሉ ምዃኑ ዝተገመተ ምርጫ ፕሬዝደንት ጅቡቲ እስማኤል ዑመር ገለህ ንሓምሻይ እዋኑ ክዕወተሉ ምዃኑ ዝተገመተ ምርጫ ዓርቢ 9 ሚያዝያ ክካየድ እዩ ن22 ዓመታት ኣብ ስልጣን ዝርከብ ፕሬዝደንት ጅቡቲ እስማኤል ዑመር ገለም ነተወሳኺ ዓመታት ኣብ ስልጣን ክጸንሕ ዝኽእሉ ምርጫ ንዓርቢ 9 ሚያዝያ ክካየድ እዩ ኣብ 1999 ስልጣን ካብ ኣኩ ሐሰን ጉለትን ኦፕቲዶን ዝተረከበ ፕሬዝደንት እስማኤል ዑመር ገለም ኣብ ዘመነ ስልጣኑ ኣብ ዝተኻየደ 4 ፕሬዝደንታዊ ምርጫታት ንሱ ጥራዩ ተዓዊቱ ኣብዚ ሰሙን እዚ ኣብ ዝካየድ ምርጫ ድማ ንመበል 5 ግዜ ክዕወት ምዃኑ ብኣግኡ ተገሚቱሎም ወዲ 73 ዓመት ፕሬዝደንት እስማኤል ዑመር ገለም ስልጣን ናይ ምስጋር መደብ ከም ዘይብሉ ዝነቕፎ ተቃውምቲ ፖለቲካን ውድባትን ኣብዚ ዓርቢ ዝካየድ ምርጫውን በይኑ ተወዳዲሩ በይኑ ክዕወቱ ይኽብሉ ይገልጽዎ እዮም ኣብ ቀርኒ ኣፍሪካ ካብ ዘሎ ሃገራት ን30 ዓመታት ኣብ ስልጣን ዝርከብ ፕሬዝደንት ኤርትራ ኢሳያስ አፈወርቂ ብምንዋሕ ዕድመ ስልጣን ቀዳማይ ደረጃ ክሕዝን ከሎ ፕሬዝደንት ጅቡቲ ድማ ብ22 ዓመታት ካልኣይ ተሰሪዑ ይርከብ ኣብ ምብራቕ ኣፍሪካ ብሓፈሻ ድማ ን35 ዓመታት ኣብ ስልጣን ዝጸንሐ ነተወሳኺ 5 ዓመታት ኣብ ስልጣን ንምቕጻል ድማ ዝሓለፈ ወርሒ ዝተዓወተን ፕሬዝደንት ኡጋንዳ ዩሪ ሙሴቬኒ ቀዳማይ ደረጃ ሒዙ ይርከብ ፕሬዝደንት ኢሳያስ ድማ ካልኣይ ኮይኑ ይስዕቦ ቤጂን ንኒውዮርክ ብምብላጽ ዝበዝሑ ቢልዮነራት ዘለዋ ከተማ ኮይና ቤጂን ኣብ ዓለም ልዕሊ ዝኾነት ካለ ከተማ ዝበዝሑ ቢልዮነራት ዘለዋ ከተማ ምዃና መጽሔት ፎርብስ ኣብ ዓመታዊ ጸብጻቡ ሓቢሩ ርእሰ ከተማ ቻይና ቤጂን ኣብ ዝሓለፈ ዓመት 33 ቢልዮነራት ብምውሳኽ 100 ቢልዮነራት ኣቒባ ከም ዘላ እቲ መጽሔት ጠቒሱ በዚ ድማ ቤጂን ነታ ንዝሓለፈ 9 ዓመታት ኣብ ቅድሚት ክትጥቀስ ዝጸንሐት ከተማ ኒውዮርክ በሊጻታላ ኣብዚ እዋን ኒውዮርክ 99 ቢልዮነራት ከም ዘለዋ እቲ ምንጪ የረድ ቻይና ንኮቪድ-19 ብቁልጡፍ ክትቆጻጸሮ ምኽኣላ ምውሳኽ ናይ ቴክኖሎጂ ኩባንያታትን ዕዳጋ ኣክሲዮንን እታ ከተማ ኣብዚ ክትበጽሕ ከም ዘኽኣላ ይግለጽ ብቁጽሪ ብዝሒ ቢልዮነራት ቤጂን ካብ ኒውዮርክ እንተበለጸቱን ብድምር ሃብቲ ናይ ቢልዮነራት እታ ብቢግ ኣፕል እትፍለጥ ኒውዮርክ ግና ዝለዓለ ስፍሒ ሒዛ ትቕጽላላ ድምር ሃብቲ ቢልዮነራት ኒውዮርክ ካብቲ ናይ ቤጂን ብ$80 ቢልዮን ከም ዝዛይድ ጸብጻብ ፎርብስ የርኢ ዝሃብተ መነባሪ ቤጂን ዛጊ ዩሚን ኮይኑ መስራት ናይቲ ቪድዮ ዝዝርግሕ መተግበሪ ማሕበራዊ
ማሕበራዊ መራኸቢ ቲክቶክን ዋና ካይድ ስራሕ ባይት ዳንስን እዩ ኣብ ዝሓለፈ ዓመት ሃብቱ ብዕጽፊ ብምውሳኽ 35.6 ቢልዮን ዶላር በፂሑሎም ዝሃብተ መባዓል ጸጋ ኒውዮርክ ድማ ከንቲባ ነበር ሚካኤል ብሉምበርግ ኮይኑ 59 ቢልዮን ዶላር ሃብትለዎም ኣብ እዋን ኮሮና ቫይረስ ብዙሓት ሰባት ብመንገዲ ኢንተርኔት ዕድጊ ፍጽሙ ብምህላዎም ኣብ ቻይና ኮነ ኣሜሪካ ዝርከቡ ናይ ቴክኖሎጂ ኣባይቲ ኩባንያታት ልዑል ዕብየቶም ኣርዮም ጸብጻብ ፎርብስ ንሆንግ ኮንግን ማካውን ምስ ቻይና ብሓባር ጠርኒፉ ዘቕረቦ ክኸውን እንከሎ እታ ሃገር ኣብ ዝሓለፈ ዓመት ልዕሊ ዝኾነ ካልእ ሃገር ብዝሒ 1 ቢልዮነራት ዝትረኣየላ ሃገር ኮይናላ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም